ዝኸበርኩም ሰማዕትና፣ 6:30 ኮይኑ ኣሎ፣ ምሉእ ትሕዝቶ ዜና ኣቕርበልኩም። ኣብ ንኡስ ዞባ ደቀምሓረ ንጽጉማት ወገናት ሓገዝ ይግበር ኣሎ። ትካል ጸባ ዕላ በርዕድ ኣብ ምስግጋር ተመክሮ ዓቢ ኣስተዋጽኦ ይገብር ኣሎ። ብሪጣንያ ምስ ኤውሮጳዊ ሕብረት ንዝካየድ ንግዳዊ ንጥፈታት ዝዓለመ ትሕተ ቅርጻዊ ስርሓት ከተካይድ እያ። ኣቕራቢ ዜና ዮናስ ኣብርሃም፣ ዝርዝራት ይቕጽል። ኣብ ዞባ ደቡብ ንኡስ ዞባ ደቀምሓረ ንጽጉማት ወገናት ዓይነታውን ገንዘባውን ሓገዛት ይግበር ኣሎ። ብመሰረት እዚ ኣብ ምምሕዳር ከባቢ ጉራዕ ን50 ስድራ ስውኣት ንነፍሲ ወከፈን ካብ 500 ክሳብ 800 ናቕፋ፣ ን146 ጽጉማት ድማ ንነፍሲ ወከፎም 500 ናቕፋ፣ ብድምር 107,000 ናቕፋ ተኸፋፊሉ። ኣብ ምምሕዳር ከባቢ ኣውሊዕ ጾሩ ድማ ብዓዲ ዝተዋጽአ 23,000 ናቕፋ ን46 ስድራ ስውኣት ክመቓራሕ እንከሎ፣ ንኣዝየን ጽጉማት ድማ ተወሳኺ ዓይነታዊ ደገፍ ተገይሩ። ነበርቲ ዓዲ ንፋስ ምምሕዳር ከባቢ ማይ ዕዳጋ ዘዋጽእዎ 32,000 ናቕፋ እውን ብተመሳሳሊ ኣገባብ ን64 ጽጉማት ስድራ ቤታት ተመቓሪሑ። ብኻልእ ወገን ኣብ ምምሕዳር ከባቢ ማይ ወርቂ ኣቶ ዓወት ኣብርሃን ኣቶ ዘርሰናይ መዝገቦን ንኣርባዕተ ተኻረይቲ ነናይ ሓደ ወርሒ፣ ኣቶ ተስፊት ብስራት ንትካል ንዝተኻረዩ ናይ ክልተ ወርሒ፣ ስድራ ቤት ነፍስሄር ኣብርሃ ገብረ ንሓሙሽተ ትካላት ነናይ ክልተ ወርሒ፣ ስድራ ቤት ነፍስሄር ኣለፈሽ መሓረና ንኣርባዕተ ተኻረይቲ ነናይ ሓደ ወርሒ፣ ኣቶ ገብረ ሚካኤል ብርሃነ ድማ ንክልተ ተኻረይቲ ነናይ ክልተ ወርሒ ሕድገት ክፍሊት ክራይ ገይሮም። ኣብ ምምሕዳር ከባቢ መጻሉ ድማ ስድራ ነፍስሄር ሚካኤል ሃይለማርያም ንክልተ ትካል ነናይ ሰለስተ ወርሒ፣ ወይዘሮ ኣስቴር ዘርኢት ንሽዱሽተ ተኻረይቲ ናይ ክልተ ወርሒ፣ ከምኡውን ስድራ ቤት ነፍስሄር ተስፋጋብር ሃብተ ንሸሞንተ ስድራ ነናይ ክልተ ወርሒ ክራይ ገዲፎምሎም። ብተመሳሳሊ ኣብ ምምሕዳር ከባቢ ሃዳሙ ኣቶ ወልዱ ተስፋ ሚካኤል ንትሽዓተ ስድራ ቤታት ነናይ ሓደ ወርሒ፣ ስድራ ቤት ነፍስሄር መድሃኔ ተስፋ ማርያም ንሰለስተ ተኻረይቲ ነናይ ክልተ ወርሒ፣ ወይዘሮ ሓዳስ በርሀ ንሓንቲ ስድራ ናይ ክልተ ወርሒ፣ ኣቶ ተኽለዝጊ ወልደ ህንጻ ንክልተ ስድራ ቤት ነናይ ሽዱሽተ ወርሒ፣ ኣብ ምምሕዳር ከባቢ ኣምሁር ድማ ኣቶ ኣሮን ሃይለማርያም ንክልተ ተኻረይቲ ነናይ ሰለስተ ወርሒ ምሕረት ገይሮምሎም። ትካል ጸባ ኣግሮ ኢንዱስትሪ ዕላ በርዕድ ኣብ ምስግጋር ተመክሮን ፍልጠትን ኣብ መንጎ ነባራት ሰራሕተኛታትን ሓደስቲ ምሩቓት መንእሰያትን ዓብዪ ኣስተዋጽኦ ይገብር ኣሎ። ኤሪና ዝተወከሰቶም ሰራሕተኛታት ኣብ ዝሃብዎ ርእይቶ፣ እቲ ትካል ኣብ ርእሲቲ ኣብቲ ከባቢ ፈጢርዎ ዘሎ ናይ ስራሕን ልምዓትን ዕድላት፣ ኣብ መንጎ ሞያውያን መንእሰያትን ነባራት ሰራሕተኛታትን ባይታ ምስግጋር ግብራዊ ፍልጠት ኮይኑ ከም ዘሎ ገሊጾም። ናይ 40 ዓመት ተመክሮ ዘለዎ ኣካያዲ ስራሕ ምህርቲ ጸባ ኣቶ ጋይም ሰረቐ፣ ብተመክሮ ዝተነድቀ ዓቕሚ ነባራት ሰራሕተኛታት ኣብ ምብራኽ ዓቕሚ ናይቶም ብኮሌጃት ዝሓለፉ መንእሰያት ሓጋዚ ኣበርክቶ ከም ዘለዎ ገሊጹ። ብዓውዲ ሜዲካል ኢንጂነሪንግ ዝተመረቐትን ኣብዚ እዋን እዚ ተሓጋጋዚ ኣካያዲ ስራሕ ምህርቲ ጸባ ኮይኑ ዝነጥፍ ዘሎን መንእሰይ ተኽለ ሰንበት ሃብተ ብወገኑ፣ እቲ ትካል ነቲ ብክልሰ ሓሳብ ዝቐሰምዎ ፍልጠት ብግብራዊ ስራሕ ንኽድርዕዎ ኣኽኢልዎም ከም ዘሎ ገሊጹ። ትካል ጸባ ዕላ በርዕድ ጸባን ዝተፈላለየ ውጽኢት ጸባን ዘፍሪ ኣብ ትሕቲ ኣግሮ ኢንዱስትሪ ዕላ በርዕድ ዝጥርነፍ ትካል እዩ። ኣብ ውሽጢን ወጻእን ዝነብሩን ኣብ ዝተፈላለዩ ከባቢታት ሃገር ኣባይቲ ዝውንኑን ዜጋታት ሕድገት ክፍሊት ክራይ ይገብሩ ኣለዉ። ብመሰረት ካብ ኤምባሲታትን ምምሕዳራትን ዝበጽሓና ሓበሬታ፣ ነባሪት ሪያድ ስድራ ቤት ነፍስሄር ቀሺ ክፍለ ሓይለዝጊ ኣብ ካምፖ ቦሎ ንሓሙሽተ ተኻረይቲ፣ ኣብ ማእከል ከተማ ድማ ንክልተ ተኻረይቲ ነናይ ክልተ ወርሒ፣ ኣቶ ግርማይ ዳንኤል ኣብ ማይ ተመናይ እንዳ ሰገን ንዘለዎ ተኻረይቲ ናይ ክልተ ወርሒ፣ ነባሪ ከተማ ሚላኖ ኢጣልያ ኣቶ ሽሻይ በርሀ ብስሙን ብስም ነፍስሄር በዓልቲ ቤቱ ንግስቲ ሓጎስን ኣብ ኣስመራ ምምሕዳር ገዛ ባንዳ ንሓደ ትካልን ንክልተ ስድራን ነናይ ሰለስተ ወርሒ፣ ነባሪት ሚላኖ ኣብ ገጀረት ንእሽቶ ንክልተ ስድራ ነናይ ክልተን ሽዱሽተን ወርሒ፣ ተቐማጢት ጄኖቫ ወይዘሮ ኣረጋሽ ኪዳነ ኣብ ማይ ጭሆት ንሓንቲ ስድራ ናይ ሽዱሽተ ወርሒ፣ ነባሪት ሚላኖ ወይዘሮ ፀሃይነሽ ተኽለማርያም ኣብ ዓዲ ሰጉዶን ፓራዲዞን ን10 ስድራ ነናይ ሓደ ወርሒ፣ ተቐማጢት ከተማ ሮማ ወይዘሮ ሮዛርያ ፓሌይመ ድማ ኣብ ከባቢ ሰታን ተወቶ ንኣርባዕተ ስድራ ናይ ክልተ ወርሒ ክፍሊት ሓዲጎምሎም። ብተመሳሳሊ ነባሪ ኦፕሳላ ሽወደን ኣቶ ሳሙኤል ኣስመላሽ ኣብ ዳዕሮ ጳውሎስ ንሰለስተ ስድራ ቤታት ነናይ 2 ወርሒ፣ ስድራ ቤት ነፍስሄር ኣስመላሽ ገብረ ጊዮርጊስ ኣብ ዳዕሮ ጳውሎስ ኣብ ዝርከብ ቤቶም ተኻርየን ንዝርከባ ስድራ ቤታት ናይ 2 ወርሒ፣ ነባሪት ስቶክሆልም ትብለጽ ከበደ ኣብ ማይ ሑጻ ንሓንቲ ስድራ ናይ 3 ወርሒ፣ ነባሪት ስቶክሆልም ኣብርሀት ኣስመላሽ ብእንዳ ቦንድ ኣብ ዝፍለጥ ከባቢ ኣብ ዝርከብ ገዝኣ ንኽልተ ስድራ ነናይ 1 ወርሒ፣ ነበርቲ ዮቶቦሪ ኣቶ ሚካኤል ኣፈወርቂ ምስ በዓልቲ ቤቱ ወይዘሮ ሮዚና ጸጋይ ኣብ ዳዕሮ ጳውሎስ ንሸሞንተ ስድራ ነናይ 2 ወርሒ፣ ኣቶ ሰመረ በርሀ ምስ በዓልቲ ቤቱ ወይዘሮ ቅድስቲ ጸጋይ ኣብ ሰምበል ብእንዳ ቦንድ ኣብ ዝፍለጥ ከባቢ ተኻርየን ዝርከባ ስድራ ቤታት ናይ 2 ወርሒ፣ ከምኡውን ወረስቲ ተስፋ ስላሴ ኪዳነ ኣብ ሓዝሓዝን ቲራቮሎን ንሰለስተ ስድራ ቤታት ነናይ 2 ወርሒ ሕድገት ክራይ ከም ዝገበረሎም ገሊጾም። ብተወሳኺ ስድራ ቤት ኣቶ ረዳ ኣባዲ ኣብ ምምሕዳር ኣርባዕተ ኣስመራ ንሓንቲ ስድራ፣ ነባሪ ዮቶቦሪ ኣቶ ፍጹም በርሀ ኣብ ዓዲ ኣበይቶ ንኣርባዕተ ስድራ ቤታት፣ ነባሪት ስቶክሆልም ወይዘሮ ኤልሳ መሓረዝጊ ምስ ነፍስሄር በዓል ቤታ ከሰተ ሃብተማርያም ድማ ኣብ ቪላጆ ንሓንቲ ስድራ፣ ለበዳ ቫይረስ ኮሮና ካብ ኤርትራ ክሳብ ዝጠፍእ ብዘይ ክፍሊት ክራይ ክቕመጡ ወሲኖም። ናብ ዜናታት ወጻኢ ክንሰገር። ብሪጣንያ ምስ ኤውሮጳዊ ሕብረት ዝኣተወቶ ውዕል መሰጋገሪ እዋን ኣብ ምዝዛም ናይዚ ዓመት ምስ ኣብቅዐ፣ ምስ ኣባል ሃገራት እቲ ውድብ ንዝካየድ ንግዳዊ ንጥፈታት ንምጥጣሕ ኣብ ዶባት ናይ 700 ሚልዮን ፓውንድ ትሕተ ቅርጻዊ ስርሓት ከተካይድ ምዃና ኣፍሊጣ። ብመሰረት እቲ ክሰላሰል ተወጢኑ ዘሎ ትሕተ ቅርጻዊ ስርሓት ኣስታት 470 ሚልዮን ፓውንድ ዝተሰላዓሉ ወደብን ትሕተ ቅርጺ መጓዓዝያ ምድርን ከምኡውን ካብን ናብን ፈረንሳን ብሪጣንያን ንዝካየድ ንግዳዊ ንጥፈታት ዘገልግል ትሕተ ቅርጺ ከም ዘጠቓልል መንግስቲ እታ ሃገር ገሊጹ። ንሰሜን ኣየርላንድን ሪፓብሊክ ኣየርላንድን ዘራኽብ ዶባት ካብቲ ኣብ መንጎ ብሪጣንያን ኤውሮጳዊ ሕብረትን ኣከራኻሪ ኮይኑ ዝጸንሐ ጉዳያት ምዃኑ ዝጠቐሱ ክኢላታት፣ ንግዳዊ ምልውዋጥ ንምጥጣሕ መንግስቲ ብሪጣንያ ኣብቲ ዶባት እውን ትሕተ ቅርጺ ንምውዳድ መደብ ከም ዘለዎ እዮም ዝገልጹ። ብሪጣንያ ካብቲ ሕብረት ድሕሪ ምውጻእ ንዝህሉ ንግዳውን ካልእ መዳያትን ዝምድናታት ዝምልከት ዝርርብ ክልቲኦም ወገናት ኣብ ምጅማር ናይዚ ሰሙን እዚ ኣብ ከተማ ለንደን እኳ ቀጺሉ እንተነበረ፣ ዝተበጽሐ ስምምዕ ግን የለን። ብሪጣንያን ኤውሮጳዊ ሕብረትን ብዘይ ዝኾነ ስምምዕ ምስ ዝፈላለዩ፣ ቁጠባውን ካልእን ሳዕቤናቱ ንኽልቲኦም ዘዋጽእ ከም ዘይኮነ ተንተንቲ ህሉው ኩነታት ሃገር ይገልጹ። ኣብ ወሰናስን ፈለግ ያንግዚ ኣብ ዝርከባ ዞባታት ብዝተኸስተ ብርቱዕ ዝናብ ዝዓብለሎ ኩነታት ኣየርን ሳዕቤናቱን፣ መንግስቲ ቻይና ነቲ ኣውጺእዎ ዝቐነየ ናይ ባህርያዊ ሓደጋ መጠንቀቕታ ትማሊ 12 ሓምለ ከም ዘትረሮ ተገሊጹ። ኣብ ሸነኽ ምብራቕ ዝርከባ ዞባታት ጂያንግሱን ያንግሺን እተን ብኸቢድ ዝተጸልዋ ምዃነን ሰብ መዚ ሲቪላዊ ድሕነት ቻይና ገሊጾም። እቲ ብርቱዕ መጠን ምልኣት ቀላይ ፓያንግ ክብረ ወሰን ናይ ዝሓዘ መጠን ከም ዘዕርጎ ዝገለጹ ጸብጻባት፣ ኣሃዱታት ሲቪላዊ ድሕነትን ሰራዊትን ኣብ ተኣፋፊ ከባቢታት ንዝርከቡ ዜጋታት ኣብ ምግዕዓዝ ተዋፊሮም ከም ዘለዉ ገሊጾም። ዝኸበርኩም ሰማዕትና፣ ዜና ቅድሚ ምፍጻም ኣርእስታቱ ክደግመልኩም። ኣብ ንኡስ ዞባ ደቀምሓረ ንጽጉማት ወገናት ሓገዝ ይግበር ኣሎ። ትካል ጸባ ዒላ በርዕድ ኣብ ምስግጋር ተመክሮ ዓቢ ኣስተዋጽኦ ይገብር ኣሎ። ብሪጣንያ ምስ ኤውሮጳዊ ሕብረት ንዝካየድ ንግዳዊ ንጥፈታት ዝዓለመ ትሕተ ቅርጻዊ ስርሓት ከተካይድ እያ። ዜና ኣብዚ ይፍጸም።